سلامتنا تقبلوا أبو وشن وطان بمخان فنونا بمكتال تركبوا زخبركم تعذبتنا كم يتمسيو نلومي سولوس 26 11 ساعة شعت مشز تدلو زينا ومساندو حيزلكم قريبا لخون مكتالكم بخبر زعد مكيل تخلايه فلما كنت بتاتو أبزوبا سمينا قيح بحارس تراين بطام دربدها بقوزو تصرو حيلو أبزوبا قاش باركا وهود مسرح مترنافت مهرتي أب درجة متصفاف بتحيوم أبنوزوبا حال كلتا تكالات مهرتي نتصالوا محبر هاجرات عرب نمرقص أمريكا بقوداي سفراتات أيهود كونينوم متن استفاء بكلت غازات مقدال زوسة سقمت كزايد حبرات هاجرات تصويعهم أب حيال هاجرات أب لعلك كان السيوز في تصم قمنات البدلات كبكع تصويعت قريبو زيناتات بزرزر كاب إثيوبيا تبقيسو أب قل كبابيتات زوبا دوب استرايان بطها بزحلف سومون بستخايده بزبناوي أقباب استسني وفري أب حتير معالتات أب تحت قوزو تصر كم زاتو يذكر بتحرزي ناب زوبا سيمينا وقيح بحري قولاقول قحتي لاي زاتو اسلم بطاون بزتخايده ود نايم كل خالعيو أب زرات قدات كيورده بتماساسالي قباب أب قوزو تصر كم زو عاله من يسرح دشا قليتوم وكل يرينا محارب لاي بملكع تبصاب نزاد دالو تحستو أرسيم أسمرهم بعصرت تشعت حدار كاب إثيوبيا تبقيسو أبزوبا سيمينا وقيح بحري قولاقول قحتلاي زترأي عسلان بطا مدربدا منستر حرشامس حيلتات مكل خالن من محجارات زوبان بمنتحبار بزكايدو وصعري أبوشت سلسة معلتات أبقوز تصروعيلهم أبتزوبا حالا في المعات بغلنا وهاد مكل خالان بطان أتو تسفيت غرز غير أبزها بحبريتا اتهاندبت أبكباب السبار قما يانقوسن بعرزان زحادرة أستات 17 هكتار زشفنة كساب 8 مليون بزحز نبرو عسلان بطا مدربدا زدل عقم سبن مسارحيتاتن بموفر نزعبي كفالو دحر مقتال نتزنفره أبز عرفلو النار كبه بتماسال من قدي كم زطفو أبريهم أبتياد معي عمام 4 مدهاني زنسقام مكاينن بركز بل عقم سبن كم التساتف زقالت ساعتو تسفيت إرتراس سقات ورار عم بتا أبزلو وزوبا سلت تركب نتي أبقماقم بحري زتصفه كين فرن كله كم انتقوص عطرب بمتكاس قربا بتهاجرات نخمز زبالني حبار صلاي بوهدات كقالو سو خمز قبا أسمير لهم زي نريد لنا أنبتا كاب قروابتي هاجرات كتا زمسان أنبتاي بقلت عسرت الشعات ناب زوانا أتيم أب كبابتات يانغوس بعرزا عليبو زي سبسابات زمس بس حنا نام مكتالين أتينا مغنياتو إذن بتعزي كتاف تراحي زلوا انت زي تفيو أب زوانا فاري ماليسنا خاني نعانا نزهاجر دي أتفينا نقربنا وكلكم سلزخونا خنا تفوت راح نيرنا إذا أم بتعزخ متسخلو كم زول قابلة 10 ساعات ماتيو حزب أسم فيديو زوانا ولا كو مفاري نعم بتعزبا يخون نحنا عامت أبكو كوتا خلص لنا تفوق كم زع عينة رئيتات خبزين الرئي بزح عامتاتي سزي رأي وخاني زي حدا عبي سوارني مسينا زي قلت تفس زلوا خاني تعدينا أنبتا أبكبابيتات وانقوبن إنجيل عيلان حالي فكر مصنحو زتعصوك إلى هتحرشا بوغنم إذا هندبز ترايا أنبتا مدربدا أبكبسان قلان بمعركة بيدعن واتكختل زخال بمخانو حبرة السب في اللايد محارستوت من قصاص أنبتا مزريون زملكوتو أكال بقوانو حبريتا كهبون قراوتهم بزقباء ككتاتولون كمون نابت مدهانيت زتنسقو كبابيتات كساب 4 معالتات ريتهم كيوفرو مخيرام من قصنا بحكي ناسس لعلة تثبيتنا ساعات كل تاسي كل زغبابنا نبعنا ناس عندنا ساعات كل تاسي ما ناس قلنا كل زغبات تاسي كل سراويت موترايزدي مانوالدي بإيدي كل سراويت جريكان كي تسكن بماي تشكمو أنا ده مسارات 5 ساعات تصبحوا لعلة عاقل ساعات كل تمسينا وزخنا تنفاز بهال شعنا تنفاز بهال أما حدار نزوبا جندا عطو عمر يحيى بوغانو نترى حالتات مكل خلاب توفرد حرم مسكان أبنو الزوباتات جندا فرو شعب باتعين قروران زناب جنا يهرم سلازلو داق ما يتريو عن بتاك يقاتم تعق من كتتال ككايدا تحساسيبهم أغادمو أوسن كبابيتات زبارو بزترايه كاب إثيوبيا زسجر عسلتات عن بتا بوهر سراح أبحثير معلتات كم زتفقه زذكريم أب زوبا قاش باركا زراتي كاب سقات بالعتن صياغ معصيدن نمدحان بستغايدو وهد وفراتات مبزعتو مهرتي كم تطرنفه كفلت تخايل لهم
ወኪል ኤሪና አካል መብራህትን ዝዳለው ጸብጻብ ሳምሶም ኃይለ ቀርቦይ ኣብቲ ጨንፈር ሓላፋ ኣሃዱ ልምዓት በቕሊ ኣቶ ነጋሳ ሃብተ ሚካኤል ንኤሪና ብዝሃቡ ሓበሬታ ሎብ ዘበን ክራማት ብደረጃ ዞባ ኣስታት 220,000 ሄክታር መሸላ ስምስምን ቡልትግን ዝዓብለሎ ከም እተዘርአ መብዛሕትኡ ድማ ኣብ ግዚኡ ከም ዝፈረየን ከም ዝበሰለን ድሕሪ ምግላጽ ሳላቲ ብመኸተ ልምዓት ምዕራባዊ ዞባ ካብ መፋረቕ ወርሒ ጥቅምቲ ዝተበገሰ ውህድ ወፈራ ኩሉ ዘራእቲ ኣብ ዳንዳታት ተኣኪቡ ኣብ መስርሕ መኼዳ ከም ዝርከብ ገሊጾም ዝኾነ ስልሳዊ ውህድ ናይ ህዝቢ ናይ ሰራሕኛ መንግስቲ ናይ ሰራዊት ብምግባር ማእቶት ምህርቲ ኣብ እዋኑ ተኣኪቡ ኣብ ኢድ ሓረስታይ ዝበፅሓሉ መዳይ ንኽፍጠር ምርዳእ ተገይሩ ስለዚ መብዛሕትኡ እቲ ንሕና ታርጌት ንገብረሉ ከም ፖቴንሻል ቦታ ኢልና ሓስበን እዘን ደባዊ ምዕራብ ዘለዋ ናይ ዞባ ጋሽ ባርካ ካብ በዓል ሻምብቆ ክሳብ ጎልጅ ዘሎይ እዚ ድሓን ዝኾነ እቶት ኢልና እውን ተፅቢት ንገብረሉ ስለ ዝኾነ ኣብዚ እዋን እዚ ድሓን ዝኾነ ምእካብ ውህደት ዘለዎ ካይዳ ናይ ተምሃሮ ናይ ሰራዊት ናይ ህዝቢ ነቲ ቀዳምነታት ክውሃቦ ዝኽእል ከባቢታት ቀዳምነት ሂቦም ይእክብሉ ማለት እዩ ኣብቲ በብኸባቢኡ ብኣድማዕነት ዝተሰላሰለ ወፈራታት ህዝቢ ኣባላት ሓይልታት ምክልኻል ህዝባዊ ሰራዊት ምክትታል ዶባት ተምሃሮን መምህራንን ከምኡን ሰራሕተኛታት መንግስትን ካልኦት ኣካላትን ተሳቲፎም እቲ መደብ ኣብ 16 ንኡሳን ዞባታት ንናይ ጽጉማትን ስድራ ስዋኣትን ቀዳምነት ብምሃብ ከም እተዓመ ኣብተን ስፍሓትን ጻዕቅን ሕርሻታት ዘለወን ንኡሳን ዞባታት ሻምብቆ ላዕላይ ጋሽን ጎልጅን ድማ ምስኩነታት ዘራእቲ ዝዳረግ ዓቕሚ ሰብ ከም እተዋፈረ መራሕቲ ናይቲ ስራሕ ሓቢሮም መጀመርያ ናይ ስድራ ቤት ስዋኣት ጽጉማት እዚ ዝሰርዕ ወትኡ ዝሰርዕ ኣካል ከኣኒ ኣካል ሰራዊት ኣሎ ህዝባዊ ሰራዊት ኣሎ ካልእ እዚ ሰራሕተኛ መንግስቲ ተምሃሮ ኣሎ እቲ ህዝቢ ኣሎ ባዕሉ ብዓብዩ እዚ ተተዋሂድና ነቲ ዘሎ ናይ ለብ ዘበን እትዋት ምህርቲ ብሓደ ከም ዝትሪእዎ ዘለኹም ንእክቦ ኣለና ማለት እዩ ዝናብ ይዘንብ ስለ ዝነበረ ሕጂ ነዚ ተዘሪኡ ዝነበረ ኣብ እቶቱ ወይ ኣብ ቆፍኡ ንምእታው ብወፈሩ ኣብ መልክዕ ምስራሕ ኣብ 23 ምሕዳር ከባቢታት እዚ ወፍሪ እዚ ይካየድ ኣሎ ክራማት ጽቡቕ ስለ ዝነበረ ሕርሻታት ንእክቦ ኣለና ከም ትሪእዎ ዘለኹም ከዓኒ ብምሉእ ሰራሕተኛ መንግስቲ ብዝሎ ተምሃራይ ኣብ ዘሎ ምሕዳር ኣብ ዘሎ ሰራዊት ኣብ ዘሎ ዝኾነ ዓይነት እኽሊ ጥር ትብል ናብ ቆፋት ኣትሎ ምዝ ባህርያዊ ተጻቦታት ዝመዘሎ ተባሂሉ መደብ ግንባር ወፂ ኩሎም ጉጅለታት ተዋሂደን ኣብ ስራሕ ተዋፊረን መስርሕ ምጥርናፍ ምህርቲ ኣብ ውሑድ መዓልታት ብምዝዛሙ ዝተሰምዖም ሓጎስ ዝገለጹ ተጠቀምቲ ብወገኖም ነቲ ብኣጋ ዝበሰለ ስምስም ቀዳምነት ስለ ዝተዋህበ ብምሉኡ ኣብ እዋኑ ምእካቡ እፎይታ ከም ዝፈጠረሎም ገሊጾም ኣብ መወዳእታ ወሃብ ትርኢቶ ዝነበረ ስግኣት ባልዕን ዘይንቡር ዝናብን ብዝተገብረ ወፈራ ከም እተቐንጠጠ እንተኾነ ግን ነቲ ዝተጠርነፈ ኣካል ዘኺዳ ማሽነሪ ብመንፅር ብዙሑ ስለ ዘይተቐረባ ጉቡእ ቆላሕታ ክወሃቦ ፀዊዖም ቅድሚ በላዕተኛ ንምምፃእን ቅድሚ ማይ መጥቃዕቲ ንምምፃእን ኣብ ካዝና ናይ ህዝቢ ንምእካብ ወፈራዊ ማእቶት ብደይ ኣፈላሊ ናይ 9 ብሄራት ዘሎ እኽሊ ናይ ዝኾነ ይኹን ናይ ድኻ ይኹን ናይ ጽጉም ይኹን ናይ ጥዑ ይኹን ኩሉ ንምእካብ ቆጠባና ንምጽናዕ ማለት እዩ ብሓፂሩ ምምሕዳር ዞባ አንሰባ ብኑ ዞባ ሓልሓል ምስ ምጥርናፍ ዓድታት ዝተኸስተ ጠለብ ትካላት ትምህርቲ ንምምላእ ተወሳኺት ናይ መባእታ ቤት ትምህርቲ ይሃንጽ ኣሎ እዛ ብ1.5 ሚልዮን ናቕፋት ትህነጽ ዘላን 20 ሚእታዊት መስርሕ ህንፀታ ዝተዛዘመን ቤት ትምህርቲ ነቶም ካብ መዓርኪ ደንጉዮም ዝተጠርነፉ 250 ተምሃሮ ከተገልግል ምዃና ተሓቢሩ ምምሕዳር ኑ ዞባ ሓልሓል ሓላፊ ምክትታል ፕሮጀክታት ኣቶ መሐመድ እድሪስ ዓብደላ እታ ቤት ትምህርቲ ምስ ተዛዘመትን ዘድልያ ናውቲ ምስ ተማልኣላን ንዝጸንሐ ሕፅረት ከም ትፈትሕ እምንቱ ገሊጾም بتماساسالي أب محدار كبابي قرصت ب750,000 نقفات نزل موال ህፃናት 400 ታዊት ካብ መስርሕ ህንፀታ ከም ተሰላሰለ ወኪል ኤሪና አብሪዩም እዛ موال ህፃናት ምስተዛዘመት ኣብ ክልተ እብረ 150 ተማሃሮ ክትእንግድ ትጽቢት ይግበረላ ኣብ ኑ ዞባ ሓልሓል ምምሕዳራት ከባቢ ማያዋልድ ረሃይ ቀርጸትን ገበይ ኣለቡን ከምኡውን ኣብ ዓድታት ገርበትን ኣበደትን 7 ከማዊ موال ህፃናት ኣብ ትሕቲ ዳሳት ይመሃራ ምህላውን እቲ ሓስረኸብናይ ሓበሬታ ይርድእ بمسارة تياب زورحات حدارن تحساسن كاب حد عمت كساب 30 عمت نزعد مقوم زيغاتات كتابة صرن قصين مهاب زتبقى سوفري أبصاوا كاب 24 حدار جميرو عد معنى فتاتي سلاسل كمزلو وكل إيرينا حبيروم أب جنفر منيسرت عنا زوبا قاشباركا حلافت عنا كومن سدرا بيتنا تو برهان أبرها أب زها وحبريتا
ኣብ ማእከል ሃገራዊ ኣገልግሎትን ሞያዊ ስልጠናታትን ዝኾነት ሳዋ ዘሎ ጽፉፍ ኣወዳድባን ውህደት ኩለን ኣካላትን እቲ ወፍሪ ብጽቡቕ ንኽትግበር ልዑል ኣስተዋጽኦ ይገብር ከም ዘሎ ገሊጹ ኣቐዲሙ ብመልክዕ ኣስተምህሮታትን ማዕከናት ዜናን ዝተገብረ ጎስጓሳት ኣፍልጦ ህዝቢ ኣብ ምብራኽ ዓብዪ ኣስተዋጽኦ ከም ዝገበረ ዝሓበረ ኣቶ ብርሃነ ልዕሊ እቲ ኣብ ሓደ መዓልቲ ክሽፈን ዘውፅእዎ ውጥን ይኽተቡ ከም ዘለዎ ኣብርዩ ሓላፊ ስታፍ ኣገልግሎት ጥዕና ማእከል ስልጠና ሃገራዊ ኣገልግሎት ሌትናንት ኮሎኔል ቴድሮስ ተኽለጼን ብወገኑ ጎን እዚ ናይ ክታበት አንቅጽ መደብ ደቂ ሲቪል ሰራሕተኛታት ቪታሚን ኤ ናይ ምዕዳል መስርሕ ይካየድ ከም ዘሎ ብምጥቃስ ኩሎም ስታፋትን ኣለይቲ ተምሃሮን ነቲ ወፍሪ ንምዕዋት ንዘርአይዎ ዘሎ ልዑል ተገዳስነት ሞጊሱ ኣብ ንዞባ ዓዲ ቀይሕ ካብ 20 ናይ መባእታ ማእከላይን ካልኣይን ደረጃ ኣብያተ ትምህርቲ ንዝተዋፅኡ ሓደስቲ መምሃራን ኣብ መስራሕ መምሃርን ምስትምሃርን ዝሕግዞም ስልጠና ብ23-24 ሕዳር ተዋሂቡ እቲ ስልጠና ውጥን ምህሮ ምዘና ተምሃራይን ኣመሓላልፋ ስርዓተ ትምህርትን ዘጠቓለለ ምንባሩ ኣብቲ ንዞባ ሓላፊ ስነ መምህርናዊ ኣገልግሎት መምህር መብራህቱ ተስፎም ገሊጹ ኣብቲ ስልጠና መምህር ክገብሮ ዝግብኦ ኣተሓሕዛ ግዜን ምቁፃር ሰዓታትን ምልላይ ፀገማት ተምሃራይ ስሉሳዊ ዝምድና ወለዲ ተምሃራይን መምህርን ምሕደራ ክፍለ ግዜ ኣብ መስርሕ መምሃርን ካልእን ዝብሉ ኣርስታት እውን ብሰፊሕ ከም ተዘትየሎም ተፈሊጡ ሓላፊ ቤት ጽሕፈት ትምህርቲ ኣብ ንዞባ ዓዲ ቀይሕ መምህር በየነ ተስፋይ ኣብ ዘስምዖ መዛዘሚ ቃል እቲ ስልጠና መባእታዊ ስለ ዝኾነ ኣብ ቀረብኦም ዘለዉ ምኩራት መምሃራን ብዝገብርዎ ምልዋጥ ተመክሮ ከስፍሕዎ ውጥን ተምሃራይ ዘማእከለ ገባብ ኣመሃራ ከተግብሩ ተምሃራይ ዓቕሙ ንኽሕይል ድማ ከባራትዕዎ ኣዘኻኺሩ ኣብ ንዞባታት እምኒ ሓይልን ጾሮናን ኣብ ገስጋስ መደባት ትምህርቲ ንዓበይትን ንምድፍዑ ክካየድ ዘለዎ ጻዕሪ ዘተኮረ ርክባት ተኻይዱ ሓላፊ መደብ ትምህርቲ ንዓበይቲ ኣብ ንዞባ እምኒ ሓይሊ መምህር ሰለሙን ኣርኣያ ኣብ ዘቕረቦ ጸብጻብ ኣብ ዓመተ ትምህርቲ 2018-2019 ኣብ 10 ነቑጣታት ካብ ዝተመዝገቡ ዜጋታት ልዕሊ 95 ሚእታዊ ትምህርቶም ብግቡእ ተኸታቲሎም ከም ዝዛዘሙ ብምግላጽ ሓሊፉ ዝተረኣየ ምቁራጽ ኣብ ቀጻሊ ኣድህቦ ተዋሂቡ ክስርሓሉ ተሓሳሲቡ ሓላፊ መደብ ትምህርቲ ንዓበይቲ ዞባ ደቡብ መምህር በላይ ኑር ሕሸንን ኣመሓዳርን ዞባ እምኒ ሓይሊ ኣቶ ኣብርሃም መኮነንን ብወገኖም ኣብቲ ዞባ ዝሰላሰል ዘሎ ብመጽናዕቲ ዝተሰነየ መደባት ምጥፋእ መሃይምነት ዘተባብዕ ምዃኑ ብምጥቃስ ኣብ ዝሓለፈ ዓመት ዝተኻየዱ ጎስጓሳት ኣብ ምዕባይ ተሳታፍነት ዝምስገን ተራ ከም ዝነበሮም ገሊጾም ብተመሳሳሊ ኣብ ንዞባ ጾሮና ኣብዚ ዓመት እዚ 311 ተምሃሮ ኣብ 13 ነቑጣታት ካብ ቀዳማይ ክሳብ ሳልሳይ ክፍሊ ከም ተምሃራ ኣብ ዝተኻየደ ገምጋም ተሓቢሩ ሓላፊ ትምህርቲ ኣብቲ ንዞባ ኣቶ ሱሌማን ማሓሙድ ንኣገዳስነት ትምህርቲ ንዓበይቲ ዝምልከት መብርህ ድሕሪ ምሃብ ኩለን መሻርክቲ ኣካላት ንምዕዋት እቲ መደብ ብውህደት ክነጥፋ ተላብዩ ዝቕፅል ዜናታት ሃገራት ወፃኢ ክቡራት ተዓዘብትና ምሳና ጽንሑ ማሕበር ሃገራት ዓረብ ንመገጽ ምምሕዳር ፕሬዚደንት ዶናልድ ትራምፕ ኣብ ጉዳይ ምህናፅ ሰፈራታት ኣይሁድ ኣብ መሬት ፍልስጤም ብትሪ ከም ዝኾነኖ ካብ ከተማ ካይሮ ዝተመሓላለፈ ዜና ኣረድዩ ማሕበር ሃገራት ዓረብ ትማሊ ኣብ ከተማ ካይሮ ድሕሪ ዘካየዶ ህፁፅ ኣኼባ ኣብ ዘውፅኦ መግለጺ ምምሕዳር ፕሬዚደንት ትራምፕ እስራኤል ኣብ ምዕራባዊ ገማግም ታንጾ ዘላ ሰፈራታት ኣይሁድ ሕጋዊ ምዃኑ ዝሓለፈ ሰሙን ዝሃቦ መግለጺ ኣብ ልዕሊ ፍልስጤማውያን ውግእ ከም እዋጅ ከም ዝቆፅሮ ኣፍሊጡ እቲ ማሕበር ኣብ መግለጺኡ መርገጽ ምምሕዳር ፕሬዚደንት ትራምፕ ንመስርሕ ሰላም ማእከላዊ ምብራቕ ዘቆናጽ ምዃኑ ብምምልካት ኣሜሪካ ወሲዳቶ ንዘላ መርገጺ ዳግመ ግምት ክትገብረሉ ተሓሳሲቡ ጸሓፊ ጉዳያት ወፃኢ ኣሜሪካ ማይክ ፖምፔዮ እስራኤል ኣብ ምዕራባዊ ገማግም ታንጾ ዘላ ሰፈራታት ኣይሁድ ንሃገራዊ ሕጊ ዝጻረር ከም ዘይኮነ ዝሓለፈ ሰሙን ዝሃቦ መግለጺ ካብ ሓያሎ ወገናት ሓያል ተቃውሞ ከም ዝገጠሞ ዝዝከር እዩ እስራኤል ኣብ ብውግእ 1967 ጎቢጣ ኣብ ዝሓዘቶ መሬት ፍልስጤም ልዕሊ ፍርቂ ሚልዮን ዜጋታት ኣስፊራ ከም ዘላ ጸብጻባት የመልክቱ ዓለምና ካብ ተወሳኺ ሙቐት ክትድሕን እንተኾይና ሃገራት መጠን ዝትፋእ በካል ጋዛት ንምጉዳል ዝወስድኦ ስጉምታት ብ5 ዕፅፊ ክዕብያ ሕቡራት ሃገራት ጸዊዑ ብመሰረት ሕቡራት ሃገራት ዘውፅኦ ጸብጻብ መጠን በከልቲ ጋዛት ንምጉዳል ተኣትዩ ዘሎ መብፅዓ ሙሉእ ብምሉእ ምስ ዝትግበር እውን ኣብ 2100 ዓመተ ምህረት ሙቐት ዓለምና ካብዚ ዘለዎ ብክልተ ዕፅፊ ክብ ከም ዝብል ኣገንዚቡሎ ሃብታማት ሃገራት ዝተፋእ በከልቲ ጋዛት ንምንካይ ዝወስድኦ ስጉምታት ገና ከም ዘይተበገሰ ዝጠቕሰት ጸብጻብ
ብቁጠባ ቀዳማይ ደረጃ ካብ ዝስርዓ 10 ሃገራት እተን 15 ዛጊት ነቲ መጠን ናብ 0 ንምውራድ ዝዓለመ ውጥን ይኹን ናይ ግዜ መቃን ከም ዘየውፃ እዚ ድማ ተስተቐመጠ ዕላማ ክሰምር ዘሎ ተኽእሎ ኣዝዩ ፀቢብ ከም ዝኾነ ነፂሩ መጠን ዝተፋእ በካል ጋዛት ኣብ ዝሓለፈ 10 ዓመታት ብ1.5 ሚታዊት እናዘያደ መምጽኡ ዝሕብር ትጸብጻብ ኣብ ዝሓለፈ ዓመት ብገምጋም መጠን ዝተፋእ በካል ጋዛት 55 ጊጋቶን ካርቦን ዳይኦክሳይድ ምዃኑ የመልክት በዝን ተቐጺሉ ድማ ብዝመጽእ 10 ዓመታት መጠን ሙቐት ዓለምና ብ3.2 ዲግሪ ሴንቲግሬድ ክዛይድ ምዃኑ እቲ ጸብጻብ ዘጠንቅቕ ነዚ ንምምካት መጠን ዝተፋእ በካል ጋዛት ንዝመጽእ 10 ዓመታት ብገምጋም ብ7.6 ሚታዊት ክጎድል ሕብራት ሃገራት ፀውዒሎም ዝረአ ዘሎ ልዑል መጠን ሙቐት ዘይንቡር ብርቱዕ ዝናብ ደርቂ ተኸታታሊ ሓደጋታት ምንቅጥቃጥ ምድርን ካልእን ባህርያዊ ሓደጋታት ቀንዲ ጠንቁ ምውሳኽ ዓለማዊ ሙቐት ከም ዝኾነ ክኢላታት ይገልጹ ዓለማዊ ሙቐት ንምካይ ብሕብራት ሃገራት ዝተወስደ ኣህጉራዊ ተበግሶ እታ ብእትእተፍኦ መጠን በከልቲ ጋዛት ኣብ ቀዳማይ ደረጃ እትስራዕ ኣሜሪካ ስለ ዘይከተመትሉ ዛጊት ዝጭበት ውፅኢት ክርከቦ ከም ዘይከኣለ ጸብጻባት ይሕብሩ ኣብ ልዕሊ ደቂ ኣንስትዮ ዝፍጸም ገበናትን በደላትን ከብቅዕ ዝጽውዕ 10ታት ኣሽሓት ደቂ ኣንስትዮ ዝተሳተፈኦ ሰላማዊ ሰልፍታት ኣብ ሓያሎ ሃገራት ክካየድ ከም ዝቐነየ ተቓሊሑ ኣብ ከተማታት አንካራን ሜክሲኮ ሲቲን ሰላማዊ ሰልፊ ዘካየዳ ዝነበራ ደቂ ኣንስትዮ ንምብታነን ምስ ዝተዋፈሩ ሓይልታት ጸጥታ ከም ተጋጨዋ ዘጋሕሓ ማዕከናት ዜና ኣብ ከተማታት ሞስኮ ፓሪስ ማድሪድን ካልኦት ዓበይቲ ከተማታትን እውን ተመሳሳሊ ሰላማዊ ሰልፍታት ከም እተኻየደ ተሓቢሩ መንግስቲ ፈረንሳይ እቲ ሰላማዊ ሰልፊ ብዝፈጠሮ ጸቕጢ ኣብ ሕጊ ሃገር ለውጢ ንምግባር ሓሳብ ከም ዘለዎ ኣነጺሩሎም ኣብ 2017 ኣብ መላእ ዓለም ሃሳብ 87,000 ደቂ ኣንስትዮ ብዝወረደን ጎነፅን በደላትን ከም ተቐትላ ዘነፅር ጸብጻባት ሕብራት ሃገራት እቲ ኣሃዝ ኣብ ዝሓለፈ 10 ዓመታት እናዘያደ ክመጽእ ምጽንሑ የመልክቱ እንተኾነ ግን ሓያሎ ሃገራት ገና ድሕነት ደቂ ኣንስትዮ ንምሕላው ዘኽእል ሕጊ ንምትእታው ተበግሶታት ክወዛብ ዘይምጅማረን ኣብ ልዕሊ ደቂ ኣንስትዮ ዝፍጸም ገበናትን በደላትን ንምውጋድ ዝግበር ቃልሲ ገና ከቢድ ብድሆ ይጽበዮ ከም ዘሎ ንመሰል ደቂ ኣንስትዮ ዝጣበቓ ማሕበራት ይገልጻ ላዕሎ ተዛተይቲ ንግዲ ኣሜሪካን ቻይናን ንግዳዊ ፍልልያት ንምጽባብ ሎሚ ብቴሌፎን ተራኺቦም ከም ተዘራረቡ ይግለጽ ኣሎ ኣብ ትርክብ ክልቲኦም ወገናት ኣብ ናይ ሓባር መረዳእታ ከም ዝበጽሑ ብምሕባር ክካየድ ንዝኽእል ናይ ገጽ ርክባት ራይታ ከም ዘጣጥሑ ኣፍሊጦም ላዕሎ ተዛተይቲ ንግዲ ኣሜሪካን ቻይናን ዝሓለፈ ቀረባ መዓልታት ኣብ ዘካየድዎ ተመሳሳሊ ርክብ ንግዳዊ ዘይምቅራብ ክልቲአን ሃገራት ንምፍታሕ ዝካየድ ዘተ ክቕጽል ኣብ ምርድዳእ ከም ዝበጽሑ ዝዝከር እዩ ክልቲአን ሃገራት ክካየዶ ጽንሓ ናይ ገጽ ንገጽ ንግዳዊ ዝርርብ ድሕሪ ወርሒ ሓምለ ኣቋሪጹ ከም ዘሎ ጸብጻባት የመልክቱ ዝሓለፈ ዓመት ኣብ መንጎ ኣሜሪካን ቻይናን ዝተኸስተ ዛጊት መዕለቢ ዘይረኸበ ንግዳዊ ዘይምቅዳው ኣብ ልዕሊ ቁጠባ ክልቲአን ሃገራትን ቁጠባ ዓለምን ከቢድ ክሳራ የውርድ ከም ዘሎ ክኢላታት ተዓውዲ ይገልጹ እዚ ኸበርኩም ተኸታተልትና ናይ ሰዓት ዜናታት ውሽጥን ወጻእን ኣብ ዛዚመ ኣለኹ ስለምክታልኩም የመስግን ምስ ተረፉ መደባት ኣገልግሎት ቴሌቪዥን ኤርትራ ሓድገኩም ሰላም